ሰላም ለአኻትም ይኹን ከመይ ትኾኑ ፈጣሪ መስገን ሰላም ኣለኹ ሎማዓንቲ ኣጋጣም ካብ ስደት ሃገር ገንዘቦም ልኢኹም ብእምነት ናይዚ ኢንተርናሽናል ካምፓኒ ፕሮዳክትና ከምኡ ድማ ናይዚ ካምፓኒ አይዲ ናምበር ወይ ድማ ኣካውንት ዝፈትሑ ጀጋኑ ኣሓትና ለኣብነት እንታይ ትርጉሙ ናይዚ ካምፓኒ ኣካውንት እንታይ እዩ ከመይ ዝበለ ቁፅሪ እዩ ዘለዎ ከምኡ ደሞ ናይዚ ካምፓኒ ፍርያት ንገዘሉ ደረሰይ እንታይ እዩ ዝብል ብደንብ ግልጽ ገይረ ከሪአኩም እየ ማለት እዩ ለኣብነት ኣብ ቅድሜና ንሪኦ ዘለና ናይዚ ካምፓኒ አይድና ከምኡ ድማ ናይዚ ኢንተርናሽናል ካምፓኒ ፍርያት ንገዘሉ ደረሰይ ማለት እዩ ኖርማል ደረሰይ ዘሎ እዚ ናይ ምን ደረሰይ እዩ ሃይለ ክሮስ ገብረ ኪሮስ ይብል ማለት እዩ እዚ ዝገዝኦ ማለት እዩ ህዚቶም ፕሮዳክት ኣብዚ ኣለው ዝደለየ ፕሮዳክት ኣብ ዝደለየ መዓልቲ መፅኡ ሙሳድ ይኽእል እዩ ማለት እዩ ደረሰይ ተወቂዑሉ ማህተም ተወቂዑሉ ማለት እዚ ደሞ አይዲ እዩ ናይዚ ኢንተርናሽናል ካምፓኒ አይዲ ናምበር ብዛ አይዲ እዚኣ እዚ ሰብ እዚ ካፊታሎ ማለት ለኣብነት ናይ ሃይሮክሮስ ክንርኢና ማለት እዩ ናይ ባዕሉ ማለት እዩ ስለዚ 57 እዚ ኣብዚኣታ አይዳ እውን ፅሓፍ እያ 756057 መጠረሻ ማለት እዩ ለኣብነት 57 ኣብዚ ኣላ ማለት እዩ ስለዚ ሃይሎክሮስ ኣብዚ ኣሎ 57 ማለት እዩ ዛይድ እዚኣ እንታያ ኣብ ዝደለየ ቦታ ኮይኑ ክቋፃፀረላ ዝኽእል ናይዚ ኢንተርናሽናል ካምፓኒ ኣካውንት ከፊቱላ ኣሎ ኣካውንት ኖርማል ኣካውንት ማለት እዩ ካብኡ ኣብ ዝደለየ ቦታ ኮይኑ ክቋፃፀረላ ይኽእል ቦነሱ ትሕቲኡ ዘለው ሰባት ስያጩ ሲስተሙ ኩሉ ነገር ክከታተለሉ ዝኽእል አይዲ ቁፅሪ ኮድ ቁፅሪ እዩ ማለት እዩ ኮድ ቁፅሪ እዩ ማለት እዩ ስልካ ይኾነ ዝወፅእ እቲ ቁፅሪ ኮድ ናይ ባዕሉ ኮድ ቁፅሪ ኣሎ ማለት እዩ ዝቋፃፀረሉ ናይ ባዕሉ ኣፕሊኬሽን ኣሎ ዝቋፃፀረሉ ናይ ባዕሉ ኣፕሊኬሽን ኣሎ ማለት እዩ ስለዚ በዚ ኮድ እዚ ኩሉ ነገር ምቁፅፃር እትኽእለሉን ትክክለኛ ልክዕ ከምቲ ባንኪ ቤት ኣካውንት እዩ ማለት እዩ ስለዚ በዚ ምክንያት እዩ ሰባት ኣብዚ ኢንተርናሽናል ካምፓኒ እንዳሰርሑ ዝዕወትን ዝሓሸ ነገርን ዝረኽቡ ዘለው ማለት እዩ ስለዚ እዚ ናይዚ ካምፓኒ ፍርያት እዩ ገዚእኻ ኣለኻ ብምንታይ ለኣብነት እዚ ዝገዝአ ናይ ባዕሉ ባኬጅ ኣሎ ብጎልድ ባኬጅ እንተኮይኑ ብሳልሳይ ደረጃ እንተኮይኑ ብሳልሳይ ደረጃ ተባሂሉ ይፅሓፍ ካብኡ ኣብ ዝደለየ መዓልቲ እዛ ደረሰይ እዚኣ ሒዙ ናብ ቢሮ እንተኸይዱ በዚኣ ዝደለየ ምህርቲ እናሓረ ይወስድ ማለት እዩ ዝደለየ ምህርቲ እናሓረ ይወስድ ማለት እዩ ስለዚ ብከምዚ ምክንያት እዩ ሓደ ሰብ ኣብዚ ኢንተርናሽናል ካምፓኒ ዝምዝገብ ወይ ድማ ኣባል ዝኸውን ማለት እዩ ኖርማል ማለት እዩ እቲ ገንዘብ ግን